ሰላም ኣብ ናሎም መደብና። ይኣክል! ሕቶ ክምልስ ዘይክእል እንድሕር ኮይኑ ሓደ መንግስቲ የልግስ። ኣብቲ ዘለዎ ኮይኖም ከረኻኽብሉ ተዘይክኢሎም። ሓንቲ ናይ ኢሳያስ ነገር ክነግረኩም፣ ተኣምር ዝሰርሖ ኣብ ዓለም ተራእዩ ዘይፈልጥ ኢሳያስ ዝሰርሖ ክነግረኩም። ኣብ እስራኤል ከለና እቲኣ ቆልዓ ዝመተት እሳ ዝፈልጣ ኮይና ጸኒሓ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ዝተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ሓፈል፣ ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። ተትሽዓተ ከፊለ ደብ ጎነይ ከውዕለክን። ዋ፣ እቶኽን ከ ኢኻ? ናይ ወርሒ ደሞዝክን ክበክን ኣይትሓፍራን ዲኽን ኣንቲ? ንስኽን ኣብ ጎንና ውዒልክን እንታይ ዶ ክንረክብ ኢና? እስኽን ብጎኒ ስዩም ውዒልክንሲ፣ ኣነስ እንታይ ይረክብስ? ግርማ ንዓኹም ትረክብ። ክነጸብቐኩም። እስኽን ኣብ ጎነይ ኮንክን ግርማ ክትባኒ? ግርማይ እንዳቆንጠጥኩና? ኣቲ ትሓፍራን ዲኽን? ተ900 ከፊለስ ኣብ ጎነይ ከውዕለክን? ዋ ጋርድ ዲኽን እስኽን እንታይ ኢኽን? ወይለከ። ኣታ ስዩም ደይ ንዓኻ ኢልና ኢና፣ ንሕና ከማን እኮ ጸቢቕና መርዓኻ ክነጸብቐልካ ኢልና ኢና እምበር ካልእ እኮ ኣይኮነን። በላ፣ ንሓንቲ ሰብ ክኸፍለላ እየ። ዋ። ንሓንቲ ሰብ ክኸፍለላ እየ፣ ተደሊኽን ክልቴኽን ኣብኣ እተዋ፣ ኣይኮነን ከኣ ሓንቲኽን ተኻረያ። ዋ። እወ። ቴና። ወይ ክልቴኽን ኣብኣ ኣቲኽን ወዓላ፣ ወይ ኣብቲኣ ዝጸንሐትክን ስቐላ። ዋ፣ ንዓኹም ንምጽባቕ ዶ ሓሰብና? ነ፣ ነ፣ ጽባቐ ዶ ኣይኮነ እዚ፣ ቅንጣጠ እዩ ዝበሃል። እንዳ ሓንደይ መመሪጸ ነውሪ ጋለይ ኣየርእየለን። መመሪጹ ደሸግረኒ ሰብ ድየ ዝረክብ ኣነ እንታይ? ናይ ኤርትራ ቲክቶክ ኣዋርድ ብምባል እዚኣ ሊንክ ሸር ክብልዋ ሪኢኹም ትኾኑ ኢኹም። ነሽነሽ እውን ኣብኡ ኣሎ። ኣነ እኮ ሓቂ ሓይሽ ሸር ክትበሃል ከማኹም እየ ሪኤያ ማለት እዩ። ኤርትራ ሰርቪስ ቲክቶክ ኣዋርድ እዩ ዝብል ዘሎ። ሓቂ ሓይሽ ከምዚ ዓይነት ውድድራት እኮ ኣብ ሃገርካ እንተኾነ እዩ ጽቡቕ። ብፍላይ መንእሰያት እውን ኣብ ሃገርና ከምዚ ነገራት ንኽነዳሉ ሓሳብና ክኸውን ክኽእል ኣለዎ። ከመይ ኢልና ኣብ ሃገርና ንኸይድ ነካይድ ከምዚ ናይ ባዕሊ ኢትዮጵያ ዋላ ካልኦት ሃገራት ዝገብርዎ ማለት እዩ። ብዝኾነ እዚ መን እዩ ጀሚርዎ ምስ ሓተትኩ መንእሰያት እዮም ጋንታ ኮይኖምሲ ንሕና ኸ ኣብ ስደት ክሳብ ዘለናስ ናይዞም ኣብ ስደት ዘለናስ ሕጽር ኣቢልና ዘይንገብር ብምባል ከም መጀመሪኦም ገይሮሞ ዘለዉ። ንዝቕጽል ዓመት ግን ብዝዓበየን ብዝጸፈፈን ትካላት ሓዊስካ ትካላዊ ኣሰራርሓ ዘለዎ ንኽገብርዎ ሕጂ ግን ንመጀመሪ ጀሚርና ኣለና ንምባል እዮም ገይሮሞ ዘለዉ ማለት እዩ። ካልእ ንእግረ መንገደይ ሰብ በብትናቱ ዓውዲ ዘቕርቦ ምሽ ኣሎ ክኸውን እዩ ጽቡቕ ማለት እዩ። ንኣብነት ነሹ ኣብ ናይ ኮሜዲ ክተእትዎ ትኽእል ኢኻ፣ ኣብ ናይ ዜና ክተእትዎ ትኽእል ኢኻ። ከምኡ ኮይኑ ንዓይ ይስምዓኒ። ግን ምሽ ኣሎ እቶም ኣብ ላይፍ ቲክቶክ ዝኣትዉ እሶም ናይ በይኖም ትገብረሎም፣ ላይፍ ስታይል ናይ በይኖም ትገብረሎም፣ ሞቲቬሽናል ስፒከር ዝዛረቡ ንሰባት ዘተባብዑ ናይ በይኖም ትገብረሎም፣ እቶም ኣብ ሕክምና ገለ ዘድምዑ ዶክተራት ገለ ኸኣ ናይ በይኖም ትገብረሎም፣ እተን ደቂ ኣንስትዮ ከምኡ ናይ መግቢ ገለ ዝሰርሓ እውን ናይ በይነን። ብሓፈሻ ሲ ኩሉ በቢ ናቱ ተኾነ እዩ ጽቡቕ ማለት እዩ። ኣብዚኣ ግን ኩሉ ሓዋዊሶሞ እዮም ዘለዉ። ካብ ንዓመታ ብዝጸፈፈ ከም ዝሕዝዎ እዮም ሓቢሮም ዘለዉ። እዚ ግን በቃ ከምዚ ምሻሉ ኖርማል ጋንታ ኮይኖም ዝጀመርዎ እዩ። ዝግብኦም ክወዳደሩ ዝግብኦም ኣብዚ ዘይኣተዉ ይህልዉ እዮም። ከምኡ እውን ኣብዚ ክወዳደሩ ዘይደልዩ ኣብኡ ዝኣተዉ እውን ክህልዉ ይኾኑ እዮም። ብሓፈሻ ግን ከምዚኣ ትመስል እታ ጉዳይ። ሊንክ ናይዚ መምረፂ ኣብ ቦታ ኮመንት ኣብ ፌስቡክ ክገብረልኩም እየ፣ ኣብ ቲክቶክ እውን ኣብ ናተይ። ካልእ ምስ መረፅኩም እቲ ናብ ኢሜይል ክትከዱ ኣለኩም። ኣብ ኢሜይል ከድኩም ምስ መፀኩም ብኢሜይል እውን ኦኬ ክትብልዎ ክትክእሉ ኣለኩም ማለት እዩ። እዚኣ ትመስል እታ ሓበሬታ። ብሩኽ ሰንበት። ላይክ ኣይትረስዑ፣ ኣየሰኣለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሓንቲ ናይ ኢሳያስ ነገር ክነግረኩም፣ ተኣምር ዝሰርሖ ኣብ ዓለም ተራእዩ ዘይፈልጥ ኢሳያስ ዝሰርሖ ክነግረኩም። ኣብ እስራኤል ከለና ዘይተኣደነ ህንጻታት ደም ነቢዖም ዘምጽዎ ገንዘብ ኣብ ኤርትራ ህንጻታት ምስ ሰርሑ ብዶዘር ገይሩ ፍሪስዎ። ሰባት ከማን ተሰዊኦም ሽዑ፣ ምኽንያቱ ምቅትታል መጺኡ። ኣብ እስራኤል ዝነበሩ ሚልዮናት ዝሃብሉ ህንጻታት ብዓይንኻ ክትሪኦ ከለኻ ብሪጅ ዝብል ነበረ፣ ብዶዘር ገይሩ ኣፍሪስዎ። What do you want? Brother, wake up! Wake up! ኢሳያስ ንልምዓት ኣይተፈጠረን። ኢሳያስ ንኤርትራ ጠቕላላ ክኸስራ ኣይደለየን። ምኽንያቱ ነታ ሃገር እኮ ዋላ ንዝብላዕ እኮ ምሃባ። ምኽንያቱ ንጸላኢ ቦታ ምኸፈተሉ። ግን ብኹሉ ክውጽዖ ኣይደለየን፣ ነታ ሃገር ሒዙሉ ኣሎ። ነቲ ህዝቢ ቀሲኑ ክነብር ግን ኣይደልዮን እዩ። ሶ ኢሳያስ ናይ ልምዓት ኣይኮነን። ይኣክል። ሕቶ ክምልስ ዘይክእል እንድሕር ኮይኑ ሓደ መንግስቲ የልግስ። ኣብቲ ዘለዎ ኮይኖም ከረኻኽብሉ ተዘይክኢሎም ኣብ ዝጠዓሞምን ከም ዝጠዓሞምን መንእሰያት ስጉምቲ ተወሲዶም ኣሜን ኢልኩም ኢኹም ትቕበልዎ። ኣሜን ኢልና ኢና ንቕበሎ። ኩሉ ባዕልኹም፣ ሳዕሳዕቲ ባዕልኹም፣ ተቃትሉና ባዕልኹም፣ ኲናት ተኣውጁ ባዕልኹም። ዋ፣ እዚ ህዝቢ ናበይ ይኸይድ? ህዝብና ናበይ ይኸይድ? ብጥሜት ሞይቱ ህዝብና። ኣብ ኤርትራ ቴሌፎን የለ፣ እኽሊ የለ፣ ማይ የለ፣ ኩሉ ነገር መሊሱ ከፊኡ፣ መሊሱ ሽጋር ኮይኑ። እቲ ማይ ቀዲሑ ተስየን ውላደን ተተሓኒቑ ብግፋ ኣብ ሓዊ ኣቱ ኣሎ። ክንዛረብ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ወላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልን እዩ። ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ። ጀሱ እዩ ማለት እዩ፣ ኣየድልን እዩ። ካልኣይ እዚ ብሕብረተሰብ ብገለመለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ እዩ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሌኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሌኹም ሓደ ሕጂ ትማሊ ኣነ ሓንቲ መስሓቅ ርእየ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽብቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ግቡኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ በዓል ትዋሕ ዝብል መጽሓፍቲ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ። ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቀሉ፣ ተጻወተሉ፣ ንፍልልይ ኣይትጠቀመሉ። በቃ ተወዲኣ። እቲ ወዲ ኣስመራ ኸዓ ኣብ ክስታይ ኣይትእቶ፣ ኣብቲ መኣዲ ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ በጀካ ናፍቖትኩም። ብሓበራ፣ ብሓበራ ደቀይ፣ ደቀይ ብሩኻት፣ ከምታ ካይዳኹም ኣማልሳኹም ደሃይኩም ኣይተሓባእ። ሕጂ ፈቃር ምዃን ገድሊ እዩ፣ ቀሊል ነገር ኣይኮነን። ከምዚ ኖርማል ሓሲብካ ወይ ተራ ነገር ኮይኑ ባህሪ ክትገብሮ ደሊኻ ትረኽቦ ነገር ኣይኮነን። መሪቑ ክህበካ ኣለዎ ጠባይካ ሓደ ጉዳይ። ፈቃር ንክትከውን ግን ቀሊል ነገር ኣይኮነን። ክኸውን ደሊ እየ። ማራ እየ ድደሊ። ፈቃር ክኸውን ምስ ኩሉ ሰብ ሕጉስ። ኣነ ኣይኮንኩን ኩሉ ሰብ ደሊ እዩ። ድየ ኣይኮንኩን ግን ዘፍቅሮም ሰባት ይግለጽዎ። ኣነ ግን ንነብሰይ ማራ እየ ክኸውን ዝደሊ። ይፍትን እየ ኸዓ። ይጽዕር እየ ብዓቕሉ። ስለዚ ዳርጋ ፍርቂ ፈቃር ተበልካ ንሕሸኒ። ከይሕሱኻ። እሞ ኣነ ንባዕለይ ይገልጻ። ግለጽ። ናተይ። እሺ። ፈቃር ኢኻ ዝዓርከይ። ቴንክ ዩ ሃኒ ሓወይ። ዳሕራይ ናይ ሰላም ወዲእና ኣለና ሕቶ። ተመሊስልኪ፣ ተነቢዕልኪ እዩ ርኢኽዮ ኢኺ። ናብ ዝቕጽል ሕቶ ነቶም። ሃኒ ኤንድ ቶሚ ሰላምን ጥዕናን ንምነየልኩም ኢልና ኣስመራ ትብል። ክልተ ሕቶታት ነይረንኦ፣ ቀዳመይትን ካልኣይትን፣ ግን ኣቐድም ኣቢልና ስለ ዝመለስናየን ንክልቲኤን ክነጥረን እየ። ኦራይት። ሳልሰይቲ ሕቶኡ ኣላ፣ ካብ ተዋሰእቲ ኸ ንመን ከ ብዓይኒ ፍቕሪ ርኢኻያ ትፈልጥ ኢልካ ኣሎ። ካብ ተዋሰእቲ ንመን ብዓይኒ ፍቕሪ ርኢኻያ ትፈልጥ? ኦሬዲ ኣነ ናብ ኣርት ክኣቱ ከለኹ ሒዘ ኣትየ። ተሰኪመ ስለ ዝኣተኹስ፣ ኣይ። ርእየ ይፈልጥኒ እዩ። በቃ። ኣራይ። ካልኣይቲ ሕቶ፣ ክንደይ ከ ዕድመ ጌርካ ኣለኻ? ዕድመ ሕጂ ቅድሚ ክልተ ወርሒ 27 ገይረ። ቅድሚ ክልተ ወርሒ? ወርሒ 3 ዶ፣ ክልተ ወርሒ ዶ፣ ወርሒ። ዕለት 31 ወርሒ 1፣ 27 ዓመተይ ገይረ። ኦኬ፣ ያ፣ ወርሒ 3 ኣቲና ኣለና። እወ፣ ሕጂ ኦሬዲ ወርሒ 3፣ ዕለት 3 ኢና ዘለና። ወርሒ ጌርካ 27። ተመሊሳ። ቀዳመይቲ። ብዙሕ እያ ሓቲታ ዘላ ቀዳመይቲ ሕቶ። ሓራይ። ሓንቲ ፊልም ክትሰርሓ ተዋሂባትካ፣ ኣዚኻ ድማ ፈቲኻያ፣ ግን ጸጉርኻ ግድን ክትቆርጾ ኣለካ። ስለዚ እንታይ ምገበርካ? ብዘይ ሓሶት ክልተ ግዜ ሓሲብካ መልሳ። ምቖረጽክዎ እንተኢልካ፣ ከምኣ ስራሕ ምስ መጸትካ ከይትኣቢ። ምቖረጽክዎ እንተኢልካ፣ መልስኻ ግን ባዕለይ ድርሰት ደሪሰ ከምጸልካ እየ ጨጉሪ ዘቑርጽ ማለት ዘለዋ። እዚኣ ቀዳመይቲ ሕቶ እያ። ሓራይ። ሕጂ እታ ሕቶ ተረዲኣትኒ ጨጉርኻ ኣላ። ምቖረጽካዮ። ጽብቕቲ ሕቶ እያ ሃኒ ሓወይ። ዋላ ካብ ብዙሕ ሰብ ከማን ትመጸኒ እያ። እንቋዕ እዛ ሕቶ መጸት እሞ፣ እቲ ምኽንያት ነቲ ጨጉረይ ከቑርጸኒ ዝኽእል ኣብታ ስራሕ እንድሕር ብጣዕሚ እሚንኒ፣ እታ ስራሕ እንድሕር ኣእሚናትኒ፣ ዋይ ይቖርጾ እምበር ናይ ግድን። ምኽንያቱ፣ ኣብቲ ዘፍቅሮ ሙያስ ሓደ ዘፍቅሮ ዕማም ተዋሂቡኒ ኣሎ ማለት እዩ። ጨጉረይ ክበቁል ዝኽእል ነገር እዩ። ስለዚ እሱ ክምለሰኒ ክልተ ተፍቅሮም ነገራት እዮም ተቐሪቦምልካ ዘለዉ፣ ግድን ሓደ ክትመርጽ ኣለካ ስለ ዝኾነስ ምቖረጽካዮ። እታ ስራሕ መሪጸ ንዕኡ ምቖረጽኮ ዝብል። ግን ኣብ መወዳእታ ሰሚዕካ ኢኻ ምሸ? ክቆርጸ እየ እንድሕር ኢልካ ናተይ ድርሰት ደሪሰ ክመጸካ ኢላትካ ኣላ። እታ ድርሰት እንድሕር ኣእሚናትኒ ክቆርጸ እየ በለለይ። እታ ድርሰት ኣእሚናትኒ ክቆርጸ እየ ኢልክ ኣሎ ባናራዋ። ኢሂ፣ እንታይ ግበር ትብለኒ? ኣቲ ነገር ተምጽእ ኣለኺ። እንታይ ኮይነ ስነ ስርዓት ግበር። ናብ ድሌት እየ ክኸይድ። ኣቲ ኣይምልከተካ ድዩ? ከላ ኣላግዓኪ እየ፣ ጉዳይ ኣይኮንናን። እውይ ኣስቂጣ። ሃኒ፣ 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 ሃና፣ ሃና፣ እውይ፣ ሃና፣ ሃኒ፣ ሃኒ፣ እውይ፣ እውይ፣ እንታይ ታድርገሩ? ሃኒ፣ ሃኒ፣ ሃኒ። እንታይ ክትገብሪ ጸኒሕኪ? ተላጊጽክለይ ማለት ድዩ? እንታይ ኮንኪ ትስሕቂ ኣለኺ? እዎ። ልበይ ክውሕጣ። ላዕሊ ወጺኣ ነይራ። ስማ፣ ከመይ ኢልካ ደኣ ሰንቢድካ ሎማዓንቲ ሰርሐልካ? እንታይ ኢኺ ጌርኪ? ኣሕ፣ ወመጻእቲ ጌርሃኒ። ገለ ጥራይ ጌርክኒ ከይትኾኒ። ኣይ፣ ግደፎ እንዶ። ፕራንክ ገለ ጥራይ ከይኮን። እንታይ ጌርኪ? ማን ረኺበካ? ፕራንክ ጌርክኒ ማለት ድዩ? ጌረካ። ዋ! ዋ! ፕራንክ ጌርክኒ? በስመ ኣብ። ዋ! እምበኣር ፕራንክ ጌርክኒ? ኣራኽብን፣ ኣራኽብን ምስዚኦም። ደሓን ምስ ሞትኩ ዋላ ኣብቲ መቓብር ፕራንክ ኢለ ከስቅጥ እያ ናብ መቓብር ክሳብ ትበጽሒ። ኣራኽብኒ! ቲክቶከራት፣ ቲክቶከራት ጨቕጭኩማ ኢኹም ባይዘወይ። ቲክቶከራት ተረቢሽና። ጨቕጭኩማ ኢኹም። ጨቕጭኩማ። የእትው እየ ጥራይ ኣብኡ ሸር በልዮ። ጨቕጭኩምና፣ ጨቕጭኩምና። ሓዳራ ክገብር፣ ሓዳራ ክገብር። ስርዓት ግበሩ። ጨቕጭኩምና ኢኹም ባይዘወይ። ጨቕጭኩምና ኢኹም። ጨቕጭኩምና ኢኹም። ጦቕ ኣቢልኩምና ጨቕጭኩምና። ምስ ቲክቶከር ተመርዖ ክትንዖ። ፈታሕ ኢኹም ኩላትኩም ቲክቶከራት ከኣ። ክትሪኣ ኢኹም። ክትሪኣ ኢኹም ቲክቶከራት። ክትሪኣ ኢኹም። ቲክቶከራት። ሕር በላ። እዚ ሕር በላ ቲክቶከራት ሰረቕቲ። ኣቲ ተቆል ጥራይ ከርእዮም እየ፣ ከርእዮም እየ መልሓሰይ። ንዓይ እዚኦም ክጻወቱለይ። ወዲኻ? ሰላም ክስእን። ወዲኻ? እወ፣ ሸር በልያ፣ ሸር በልያ፣ ፈሎው ክገብራ እየ ባዕለይ፣ ሸር ፈሎው፣ ኮፒ ሊንክ፣ ሪፖስት። ብሰለስተ ሞባይል ሪፖስት ክገብር፣ ክሕጉሰኪ፣ ክድዕምሰኪ እየ። ከጠፍንቐኪ እየ ጽቡቕ ገይረ። ኣፍንጫ ክቐጥፋ እየ። ደሓን ከርእየኪ እየ። ዋይ፣ ገጽኪ ክፍንጭረኪ። እዚ ስርዓት ሲ ክቕየር ትደሊ ዶ? በቃ ብርጌድ ንሓመዱ ከዓ ንሕና ሲ ክቕየር ኢና ንደሊ ዘለና። ኣነ ሲ ጽቡቕ ኣላ፣ ጽቡቕ ኣላ ዓደይ ይበልኩ። ኣብ ዓደይ መዓ ሽግር ኣሎ። ኖ፣ ኣብ ዓደይ ዘለና ከማን መንግስቲ ክቕየር ትደሊ ዶ ጀዲዳ? ከም ስኻ ትኾሮ ዘለኻ ኣተሓሳስባ፣ ከምዚ ስኻ ሒዝካ ዘለኻ ቫይረስ ዝኾነ ርእሲ እንድሕር ኮይኑ ክቕየር ኣይደልየን እየ። እንድሕር ኣተሓሳስባ ቀይርና ኩላና እንድሕር ተፋቒርና ኣስላምና ሓንሳእ፣ ኣስላምና ክነረጋ፣ ኣስላምና ክርስትያንና ኩላና እንድሕር ተፋቒርና እንድሕር ተኸባቢርና ግን እወ ክቕየር ይደልዮ። ስምዓኒ፣ እንድሕር ከም ዘለና ፋሕብትን ሓንሳእ ኣዛርበኒ፣ ኣዛርበኒ። ኣነ ንስኻ እንድሕር ዘይተሳኒና ክነረጋ፣ ኣነ ንስኻ እንድሕር ዘይተሳኒና ኣብ ኤርትራ ኮይና ዋላ ስርዓት ወሪዱ ሲ ብሴፍ ጌርና ብሽጉጥ ጌርና ኢና ክንቀጣጠል፣ ብኻላሽን ኢና ክንቀጣጠል፣ ብብሬን ኢና ክንቀጣጠል። ሓንሳእ ሸላ፣ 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 ሓንሳእ ክምልሰልካ፣ ሓንሳእ ማንም ኤርትራዊ፣ ማንም ብርጌድ ንሓመዱ ይኹን ኣነ ክምልሰልካ፣ ካብ ኤርትራ ኬድካ፣ ካብ ኤርትራ ኬድካ ትምርዖ፣ ካብ ኤርትራ ኬድካ ሰልድኻ ተጥፍኦ፣ ኣብ ኣዲስ ኣበባን ኣብ ኡጋንዳን ኬድካ ከተጥፍኦ እዩ እቲ ዝበለጸ ነገር። ተረዳእኒ? ምኽንያቱ ኣብ ዓዲ ሕጊ ዘይብላ ነገር ተበላጺ ኮይኑ ክኸይድ ኣይደልን። ብልጽ ዝበሃል ነገር የለን። ትሕግዝ ዘለኻ እቶም ተጸጊሞም ዘለዉ ኖ፣ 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 ኖ። ኣብ ኤርትራ ስራሕ ረኺቦም ኣለዉ ማለት ነግረካ ኣለኹ። ሸላ። ስራሕ ረኺቦም ኣለዉ። ኣነ ይብለካ ኣለኹ። ሓደ ባርኮ ሸላ ዓርከይ ስምዓኒ። ስራሕ ረኺቡ ኣሎ። ነዛ ቪድዮ ትሰምዕ ዘለኻ ስቕ ኢልካ ብኾንቱ ግዜኻ ተጥፍእ ኣለኻ። ስቕ ኢልካ ትሰምዐኒ እንተለኻ ሕጂ ድማ ንስኻ ገለ ጸገም ኣለካ። ደይ ትቕጽል። ኣንታ ደይ ትቕጽል። ሎሚ እውን ከም ወትሩ ሓደ ዓቢ ነገር ተማሂረ። ንበይንኻ ምዃን። ንበይንኻ ጥዑም እዩ። ሰባት ኣይትብድልን ኢኻ፣ ሰባት እውን ኣይብድሉኻን እዮም። ስለዚ ንበይንኻ ጥዑም እዩ። ምስ ውሽጥኻ ተዕልለሉ፣ ትኽክለኛ ህይወት ትረኽበሉ፣ ውሽጥኻ እንታይ ከም ትደሎ ወይ ድማ እንታይ ይደሊ ከም ዘሎ ትፈልጠሉ ዝበለጸ ቦታ ውሽጥኻ ንበይንኻ እዩ። እወ፣ ሰባት ይገድሱ እዮም፣ እፈልጥ እየ። ግን ምናልባሽ ሰባት ከየሕርቑኻ ወይ ድማ ንስኻ ንሰባት ንኸይትብድል ኣብ በይንኻ ሓያል ኮንካ ምጻእ። ትርጉም ምንባር ወይ ድማ ትርጉም ጥበብ ናይዚ ምድሪ ኣብ በይንኻ ምስ ጽምዋ፣ ምስ ውሽጥኻ ምስ ትረዳዳእ ጥራሕ ኢኻ ክትፈልጦ ትኽእል። እምበር ኣብቲ ዘለኻዮ ናብራ ሰባት በዲሎምኒ ከተማርር ኢኻ፣ ሰባት እንተበዲልካዮም ድማ ከማርሩኻ እዮም። ኣየን ምርጫኻ? ንበይንኻ ኮንካ ክትበልሕ፣ ሓያል ተቓላሳይ ኮንካ ናብ ሰባት ክትሕወስ፣ ወይሲ ሎሚ ከይፈለጥካ? ኣነ ዝብለካ ንበይንኻ ኩን። በቃ ንበይንኻ። ቀደም ኣዝየ ንፉዕ ኣማራሪ እየ ነይረ። ብምምራር ውድድር ተዝህሉ ነይሩ ቀዳማይ ምወጻኹ፣ ሽልማት ናይ ኦሎምፒክ ሒዘ ምመጻኹ ነይረ። ግን ሓደ እዋን ንሜንቶረይ ኩሉ ግዜ ኮምፕሌን ክገብር ስለ ዝርእየኒ ዝነበረ እንታይ ኢሉኒ፣ ክንደይ እዋን ኣማሪርካ ኢሉኒ። I don't know እሞ ሓቂ እንድዩ እሞ እቲ ዝብሎ ዘለኹ፣ ክንደይ እዋን ከምኡ ጌርካ ኢሉኒ። ካብ ድዝከረኒ ኢለዮ። እዚ ሽግር እዚስ ካብ ድዝከረኒ ነይሩ እንደ ክሳብ ሕጂ የማርር። እሞ ለውጢ ምጺኻ ዶ ኢሉኒ። No ኢለዮ። So can you give me favor ኢሉኒ። እስከ ሓንቲ ዕድል ሃበኒ፣ ኣነ ሓንቲ ቲፕ ክበካ ኢሉኒ። ኦኬ ኢለዮ። እስከ ፕሊስ ካብ ሎም መዓልቲ ጀሚርካ እዘን 2 ወርሒ እዚአን ንዝኾነልካን ዘይኮነልካን ክኾነልካ ትደልዮን ጀስት ኣመስግን ኢሉ። ኩሉ ነገር ጀስት ስቕ ኢልካ ጥራይ ኣመስግን ኢሉ። እዚአን ግበረን ኢሉ። ድሕሪኡ ኸ ኢሉዮ። እቲ ኣመራሪ ዝኾነ ኣተሓሳስባ ኢሉ። ድሕሪኡ ኸ ኢሉ። ድሕሪኡ ዝኾነ ነገር ኣብ ህይወትካ ተዘይተለዊጡ ኢሉ፣ ከመይ ጌርካ ከም ተማርር ትፈልጦ እንዲኻ ኢሉ። ተመሊስካ ኣማርር ኢሉ። ኦኬ ኢለ። እተን 2 ወርሒ ስትራግል ነይሩ። ብፍላይ እታ መጀመርያ ሰሙን ብጣዕሚ ብጣዕሚ ከቢድ ነይሩ። ድሕሪኡ ግን I see my life በቃ ቶታሊ ሽፍት ክገብር ክልወጥ ርእየ። I was like, oh፣ ዋላ መራሕቲ ሃይማኖት ኣብ ባይብል እዚ እኮ ይንገረኒ እኮ ነይሩ እዩ። ንምንታይ ግን ፕራክቲካሊ ዘይብሎ ነይሩ? ዋላ ተመስገን ክብል ከለኹስ ጀስት መግበል እያ፣ ዋላስ ተመስገን እየ ዝብል ነይረ እምበር ካብ ልበይ ካብ ውሽጥስ ኣይኮን ነይሩ። ስምዒት ኣይነበሮን። ጀስት ቃላት እዩ ነይሩ። ስለዚ ፕሊስ እቶም ተማርሩ ከምዚ ከማይ ዘለኹም፣ ከምቲ ቀደም ኣነ ዝነበርኩዎ ዘለኹም ሰባት እንተ ደኣ ኣለኹም ኮንኩም ፕሊስ ጀስት በቃ ንነብስኹም ሓንቲ ዕድል ሃቦም። ን2 ወርሒ try this one፣ ፈትኖ። 2 ወርሒ ከማን ብዙሕ እዩ። ኣብ ሰሙን ሽፍት ክገብር ህይወትኩም ክትርእይዎ ኢኹም። Please try this። ነቲ ኣማራሪ ዝኾነ ዓርክኺ ወይ ዓርክኻ ወይ ድማ መሓዛኺ ዘላ ፕሊስ ስደድላ። እስኺ እንተኾንካ try it and then please ድሕሪ 2 ወርሒ ድዩ ድሕሪ ሰሙን ድዩ ድሕሪ ወርሒ ድዩ መጺኹም ፕሊስ ኣብዛ ኮመንት ጸሓፉ። I love you all። ፈቲንኩሞ ትፈልጡ ዶ? And then እንታይ ለውጢ ከ ርኢኹም? ብፍላይ እቶም ኣማሪርኩም ለውጢ ዘየምጻኹም ፕሊስ ፈትኑዋ። እቲ ምንታይ ተመሊስኩም ክተማርሩ ትኽእሉ ኢኹም። ሽግር የብሉን። ሽግር የብሉን። ትፈልጥዎ ኢኹም ከመይ ጌርካ ከም ዝመራር፣ you know? Please try this one። I love you. Peace and love, guys. ናብ ካልኦት ከኣ ሸር ግበርዋ። ኣነ ወደይ፣ ቅድሚ ከስጥሕኒ። ወይ ኣነ ወደይ፣ ደሓን ዲኻ? ዋይ፣ ዋይ። ኣይ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ኣነ ወደይ፣ እሞ እንታይ ክሕግዘካ? ዋይ፣ ደሓን ኣሸጊረክን ግን ንዓኽን ማማ። ዋ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን። ክገርመክን ከም ገለ ዕንቅፍ ኢለ ወዲቐ እምበር፣ ዋ፣ ወዲቐ ከማን ደይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ኢልና ንወድቕ። እወ፣ ንሱስ ሓቅኽን ግን ቁሩብ ትስከፍ ኣለክን ምሽ? እንታይ ትስከፍ ኣለካ? ናይ ርእሲ ስንክልና እምበር ናይ ኣካል ስንክልና ዶ ስንክልና ኮይኑ? ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ ምህሮስ የብለይን፣ ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዝያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ሎሚ ዘይትገብርዎ ደለኩም? እዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን ደሓን፣ ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኪድ ንስኻ። ሕራይ፣ ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ፣ ሕራይ ማማ። ቀስ ኢልካ፣ ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ፣ ቀስ ኢልካ በል ኪድ። ሕራይ። ቀስ በል በል። ቀስ በል ዝወደይ። ህድእ ኢልካ ኺድ። እጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ከሽታቕል። እውይ! ኣታ፣ ኣታ ሰንበት ከማን ኣሽታቒለ ደይፈልጥ። ኣታ ሰንበት፣ እውይ ሰንበተይ ኮይና ሎማዓንቲ። ኣእምሮ ተኣፋፊ እዩ። እንተዘይተጠቒምካሉ ንሱ እዩ ዝጥቀመልካ። ኣፍሪቃ ነቲ ጻዕዳ ዓለም ትብሎ ጸሊም ዓለም ምዕቡል ዓለም ኢላ እያ ትጽውዖ። እረ ገለ ብነብሰ ምትሓት ዝተጎብአትሲ ነቲ ዝተፈጥረትሉ ዓዲ ገዲፋ ንምዕራብ ዓለም እያ ዓዲ ሰብ ትብሎ። ካብዚኣ ንላዕሊ መልሲ የለን ባሕሪ። ንሶም ኣብ ዓዲ ሰብ እንተለዉ ንሶም እዮም ሰብ፣ ንሕና ኣይሰብን እዩ ትርጉሙ። ንሶም ምዕቡላት እንተኾኑ መን እሞ ምዕባለ ዘይደሊ? ብፍላይ እቲ ንነብሱ ከም ዘይሰብ ዝሓስባ ንሶም ዝገብርዎ ኩሉ ከም ዘለዎ እዩ ዝቖጽሮ። ኣብ ኣሜሪካ ሞባይል ወሊዖም እንተሳዕስዑ ኣይልብኻ ኣይቀልብኻ ሞባይል ወሊዕካ ትስዕስዕ። ክዳኖም እንተቐደዱ ክዳንካ ትቐድድ። ክልተ ኢዶም ሓፍ ኣቢሎም እንተተሳእሉ እንታይ እዩ ትርጉሙ ከይገደሰካ ክልተ ኣእዳውካ ዊጥ ኣቢልካ ትሰኣል። ስእሊ ልቢ ሂቦም እዚ ፍቕሪ ምልክት እዩ ይብሉኻ። መቐመጫ ጓል ምዃኑ ከይፈለጥካ ምልክት ፍቕሪ እንዳበልካ ክትዕድል ትውዕል። እንታይ ትወስድ እንታይ ትጉሕፍ ኣይትፈልጥን። ምኽንያቱ መጀመርታ ንሶም ሰብ፣ ዓዶም ዓዲ ሰብ፣ ንስኻ ዘይሰብ ስለ ዝበልካያ ንነብስኻ። መርዓት ገዲፍካ ባ ደገ ደገ ይትበል። እንታይ? ከሲት፣ እዚ ዘረባ ናይ ትምጹሲ፣ ሕጂ ቁሩብ በርሀላ ኣሎ። ሃሪ እያ ሃሪ፣ ኣይተውቅዓያ ቁሪ። ሸገ እያ ሸገ፣ ኣይተውጽኣያ ደገ ባኸ ይብላኻ። ጌና ኩሉ ተኸናኸና እዛ ቆልዓ። ኣንታ እንታይ ዘህትፍትፎም ዘሎ ሎም? ካብቲ መዓልቲ ከይኮን። ሓቅኻ ኢኻ። ካብቲ መዓልቲ ከይከውን ትምትፍታፍ። ኣነ ንዓኻ ሓደ ይዛረበካ ዘሎ። ብጎኒ መጺና ባ ቦክ ከነብለካ፣ ከይነምጥለካ እሞ ኣብ ዘይሕማምካ ከይትበጽሕ። ኣታ እንታይ ማለት እዩ ወዲ? ከሲት፣ ኣይትንዓቆ። ኣምጽኣ እቶም ሕማቓት ነፍኡ። ኣታ ቆልዓ፣ ኣነ ዘይፈልጦ ምሳይ ብሄር ዝመሓላለፍ ጽልለካ ድዩ? ሓቂ እንዲ ሞ ዝዛረብ ዘሎ። ኣምጽኣ እቶም ሕማቓት ትነፍዑ። ጽቡቕ፣ ብጣዕሚ ጽቡቕ። እንታይ ከም ዝገብር ንዓይ ተጸብየኒ፣ እንታይ ጸገም ኣለዎ? ሰበርታ፣ ሰበርታ፣ ሙስጠኔ፣ ሙስጠኔ። ውስጠኔ ሰበርታ። እዚ ኸ እንታይ ኮይነ ክብል እዩ? ከሲት፣ እቶም ደንቀጠንትስ ኩሎም ዝፍክሩ። ከምኡ ኮይነ ዓቕሞም ወደይ ንዓናይ እስከ። እንታይ መዓት እዩ እንታ እዚ? ስትረስ ዘለዎ ሰብ ክዛረብ እምበር ክሰምዕ ዓቕሚ የብሉን። ምኽንያቱ ስትረስ ተሎ ክሰምዕ ይኸብዶ እዩ። ምኽንያቱ ምስማዕ ኢሞሽናል እዩ፣ ብውሽጥኻ ኢኻ። ምዝራብ ተኾይኑ ግን በቃ ዓጀውጀውጀውጀው እዮም ዝብሉ ስትረስ ዘለዎም ሰብ ተሪእና። ድቃስ ቆራረጽ። ስትረስ ዘለዎ ሰብ ዋላ ደቂሱ ሓዲሩ ንጎ ሓይሉ ረሸሽ እዩ ዝብሎ። ጠባዩ ይቐጥን፣ ምርሳዕ ይጅመር። ምኽንያቱ ስትረስ ተለካ ቦዲ ፕረዘንት ማይንድ ኣብሰንት እዩ። እቲ ኣካል ኣላ፣ እታ ኣእምሮ ግን ኣብ ኦፊስ ዶ፣ ኣብ ደገ ዶ፣ ኣብ መገሻ ኣላ። ሸውሃትካ ድማ ይበላሾ እዩ። ብሰንኪ ስትረስ ከኣ ኣብ ወልፊ ድኣቱ ብዙሕ ሰብ እዩ። ኣይ ካብዛ ስትረስ ክገላገል እስከ ቁሩብ ሓደ ክልተ ቢራ ክስቲ ከብል፣ ጫት ዶ፣ ሲሻ ዶ፣ ገለ ዶ ቁሩብ ክወስድ እብል። ጌጋ መፍትሒ እዩ። ንግዲ ኢልካ ዝሓሰብካዮ ኣብኣ ዝኣተወ ብዙሕ እዩ። ካብ ቤተሰብና ዝረኸብናያ ሲ ፍሉጥ እዩ ኩላህና። ንኣእምሮና ነዛ ህይወት ከመይ ንገጥማ፣ ብፍላይ ዝዓበናዮን ዘለናዮ ምዕቡል ዓለምን እንተ ደይተዓጢቕካ፣ life is not easy። ንኣብነት ኣብ ዩጋንዳ እንድሕር ወሲድናስ ሜንታል ሄልዝ ኢሹ ኣጋጢሙ ኣሎ። ብጣዕሚ ብዙሕ ዝኾነ መንእሰይ ኣብ ብዙሕ ናይ ጭንቀት ኣሎ። ምስ ፋይናንሻል ዝተተሓሓዘ ኣይኮነ፣ ምስ ብዙሕ ኣርእስታት ዝተተሓሓዘ ግን ስነ ኣእምራዊ ጸቕጥታት፣ ጭንቀት፣ ገለ ዝብሉ ነገራት ኣለዉ። እዚ እቲ ምስ ኣምላኽ ክራኸብሉ ዝኽእል፣ ምስ ተራኺቦም ክጽልዩሉ ዝኽእሉ መንገድታት፣ ነንርእሱ ዝኸኣለ ጸሎታት ኣሎ ዶ? መንገድታት ኣሎ ዶ? እቲ ማሕበረሰብ፣ ቴክኖሎጂ፣ ስደት ኩሉ ተሓዋዊሱ ንሰብ ካብ መንፈሳዊ ነገር ኣዝዩ ኣርሒቑ። ላይፍ ስታይልና ዋላስ መንፈሳዊ ነገር ዘካትት ኣይኮነን። ክሳዕ ኣብ ከባቢኻስ መንፈሳዊ ነገር ጠቕላላ ዘይትርእየሉ ክስታይ ትበጽሕ ማለት እዩ። ንግሆ ተሲእካ ስራሕ ምስ ኣተኻ፣ ሙሉእ መዓልቲ ክትጋጮ ውዒልካ፣ ገለ መለ፣ ምሸት ደኺምካ ገዛኻ ትኣቱ፣ ትድቅስ፣ the next day ከማያ ሩቲን ከመይ ዘይትህሰ? ትህሰ እምበር። ምኽንያቱ ጾርካ ተራግፈሉ፣ ሽግርካ ተራግፈሉ መንፈሳዊ ቦታ ኣይረኸብካን ኣለኻ። እቲ ኣብ ቆልዓ ዝመጸት እሳ እዛ ዝፈልጣ ኮይና ጸኒሓ። እዛ ዳሕረይቲ ኣይነተካ እምበር ከምዚ ብዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? በየነ ብዕራይ። እስኪ ኣይገርመካን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ፣ ኣብዚኣ ኣምጺኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ትበሃል? ንሓፍተይሲ ጓል ንዕልታታ ተባሂላ ጸኒሓ። ኣይገርመኩም? ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out።